ኢየሱስ ክርስቶስ ታቦተ ሕይወት ለመሆን ኢየሱስ ክርስቶስ መስተስረይ ኩሉ ጌጋይ ንዝሃኒ እግዚኦ በሰላም ወአሳልፍ ወልቢ በደስሩ ላሳኢዛኒ ጽኑዓተ እለ ኮና ኢየሱስ ክርስቶስ ያዕቆብ አሜደና ሊፈቀና አመበሳን ብልካ ይፍራኙስና ኢየሱስ ክርስቶስ ማእነስያን ተበሎ ለመላእክት ተበስሪ ተከብርዎ ለወልድየ ወቅዱስ ናናኢናዲ መሳቶ ወልሴና ዋናክስ እለውዱዳ ምንቱ ክርስቶስ አስተርየን በገጽ ለመሰጡ ብርሃነ መስቀል ወተነኩ በፍቅርካ ኢየሱስ ክርስቶስ በጋይ ሰዓቱ ይረስታሁየ ከማዜባዊ ኢየሱስ ክርስቶስ መከሬዋን ተቀይሞ ጸሎት ይማይሳት ኢየሱስ ክርስቶስ ዘተሰመይ ከምስዋ ከንስየ እግዚኦ ሳየኩየ በደምነየ ሀበንቲ ስጋ ከመላ ሰላም በልሳን በአቡ በልሳን በደብረሰላም ላኖ ወስስልታ እስከ ዘላለም ለሐሰ ክርስቶስ ዘተዋሕደ ጳውሎስ
Debre-Selam
Christos
Come
ولت مدهن ولت ماريا قس إلاني الشغلان سمادات إرترا نسألت هذا أو حزب كل الدماء أنا عنا كم تناوليات ماركا يوم سماعت البراء ونحن نسوى كلنا
ويستأثر بيت أمرها لإذن بسم الله مريم لا تعالى وسويها بسحة دبرسلام مدهane وسلام زنبلسامة وبكابة منها لإذن بسم الله مريم لا تعالى صلواتها وبركاتها وتفقه ودايها لكن البركسيان سمعي وعن بابنا العالم على معيه ربطاتها كمن حجينا ودر زمان كلام مالدنا كل لما لنا تفضلوا بيوم نعلم ما سأجعهم لنا نفسات اعتقاداتك قبل لا عيد سلاسي والدعاء كيف قبل العلج والجسم قبل الرصاص والتزيين تراك بسات والتمدين والتماريا من قصيدني نفس كلهم سماتات وإترانا نفس رتابنا بحزن زلو ما سنن عنا بين نزل السماوات
ኢየሱስ ክርስቶስ ስልስተ መድኃኒት ለዘይወልዶ ኢየሱስ
ክርስቶስ ተዋህዳኒ በዘይሰሞ ከመማልኩነ ይበሩ አስራው ለሰማይ ኢየሱስ ክርስቶስ ዛዝልዩ ምስሌሁ መስቀሎሙ ቅድሜሁ ዘለወለበቦ ያባነ ቤተመላው ስተደራው አደራው በዋን ሰበዋ እደዋ ስጋ ኢየሱስ ክርስቶስ በገዘ ቀራንዮ ለላይከ እመነይከ መንራዮ ውስተ ሲያስ በራዲ ለስለት ዘንድዮ ለሕማሞ ወድቃል አቃዊ ለውስልና ድዮ ለዋስጋ ቀን ጸግቦ ኢየሱስ ክርስቶስ ካይለ ዛጸቦ አይሁዳዊ ባህሪ አሚነ ሥላሴ ዛሎ ይተወልደ ማርያም ዘይለበለሁ አይኩራን ዓለም ለዮ ከመቀድሞ
وزلفني والعالم على أمين وكبر لسلوس كالروس يهدو من بس كالروس رسلوس رجزين وزلفني والعالم على أمين وكبر لسلوس كالروس يهدو
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕስ ቅዱስ ጊዜ ጊዜኒ ወዘልፈኒ ወዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕስ ቅዱስ ጊዜ ጊዜኒ ወዘልፈኒ ወዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕስ ቅዱስ ጊዜ ጊዜኒ ወዘልፈኒ ወዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርዕስ ቅዱስ ጊዜ ጊዜኒ ወዘልፈኒ ወዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድር እሳተ ሰማያቲከ በከመ አልካ ቅድመ ትማለያ ወደ ኢያሱ ገብር ደግመው አነ ኃጢአቴ ወኃጢአተ ሕዝብከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ እግዚኦ ነፍሳተ አግብርትከ ወአይማኒከ ገብረ አምላክ ኃይለ ሥላሴ ወልደ አረጋዊ ክፈ ገብርኤል ኃይለ ጊዮርጊስ ገብረ ክርስቶስ ወለተ ጽዮን ጽርሐ ቅዱሳን ወለተ መድኅን ወለተ ማርያም ንግሥተ እለን ነፍስ ወመንፈስ ሰማዕታት ኤርትራ ላይ ነፍስ አርታሃና ወዞና ነጻና ዓለም በልዐው ዘበሰማያት ሰማይ ወደማ ነድሪሁን ናዕለት ገራና ወሃበና ናንዝበገሉና ደሎም ከምዝሓደግና መደልና ልሳና ሓደገልና ኩሉ ኽፋን እሕነና ገና ፈተነይተእትወና ንግስቲ ሓይልን ግብርን ዘለዓለም ናትካየማን ወውትን የባለ ናይ ቅዱስ ገብርኤል መልአክ ሰላምታ ሰላም ለኪ ህሊናኺ ድንግል ስጋኹም ድንግል አብ እግዚአብሔር ቤታ ሰራዊት ሰላም ለካ ስፍራ ስፍራ
ሰማዕታት ኤርትራ ናይ ነፍሲ ዕረፍቲ ሃበና ሕዙና እንድና ኣፅናና ዓና ዘለና ድማ ለማይን ጥዕና ፍቅርን ሰላምን ሃይማኖትን እና ሐዋርያት ዝማርካዮም ኣብ ሰማይ ትነብር ኣቦና ስምካ ይትቀደስ ኣብ ሰማይ ከምኡድማ ወዲቁ ማለት እንጀራና ንመሃበና
መንግሥተ ሰማይ ከተወርሶ እንድንነካለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ
Debre-Selam
Alem salam, bedebreselam dema fakir besarna, alemna wali zulham dema, sekarang tetalna, usamarat kala akalna, berkam berana itidana, na'an nazazalna ya hagar salam, alem salam, hagarna na beratna, amman beranma salam awdana, zi abarabetna, kafir zulham dema, jabir amlakna salam, salam awdana, na ta'rifka. Aten salaman haganna abina amotum dalwatiyan abina dumma isatin barhansatiyan mujajir amlahna tan kullam marhati ibqa jabir amlahna salam nabate nabatum Muhammad mishan dubam tankaf jabir amlahna ስለሁሉ እንደምና ካለና ውሳታ አገር ተባይነት ከገብረ አምላክ ኃይለ ሥላሴ ወልደ አረጋዊ فقريئا هيدا جورجيس قبل برسوس ولا تسيل صراط مسات ولا تمدن ولا تماريا مجسلاني نسخل لهم سماعات إرتراني نتخرج كهبلنا وحازز اللوما أسعنا عنا انتنا هواريا زمار كايو سماعات نبرابنا ندبلنا نسوى حقا لنا الصلاة والسلام على سماعي كمحمد من جرانا لمرادنا أنا نزول دولنا ودولنا قدرنا ودولنا فقال من نمبر فتنا يتلقى من السماء يوم بالمزال من الكاي معين وجدي مريم من الصلاة والسلام سكابو من كابين جاهل فاطمة صلى الله عليه وسلم تركز وندوق متسجع جميع سبيل وفسد سبيل أجدنا سبيل تولد يسوع سبحانه وتعالى من النعمين وانجيل من الصوصكو زعوفين عوفيكوكا وبجيت يسوع بيتا كون جلك واسو بالمزمور الحواريان جنبت قلبات من مستقبل العالم قبل المسكان ويقول جلك واس راف كلتين رفض عليك ساب شمنتين فندما بتناتي كل علم إسحاق أب إسار أبوستوس إزاد وسيم ياتا قبل وساب سوريا تشلو كله تخلت قدامي تصحفتيا فنفسه كيف تصحف كلنا نفعل هذا يسير ما كان بداويت كاب عليه مسجن بريك أبقى كاب عدنا زيت مستقبل سيدنا مريم بسيطونا بتليه بتبعد عد داوي نبي يودا تصحفيا به فندما أبو كله بزي حساب صحيح بخروا الدافع ولدت على ما قبل لته عبد محضر جايش ستراس الذين ورم دم أمن الأعمال على كسرته وريت النبيات المتقال كبت ودكسي سماي مدن حلف على البلد وصدق مزامته أمن كلام بسوري وزميلوا بينك
ሰንበት እስናላለ ወአስመረ ክርስቶስ
ቁጥሩ ሓያል ኮንካ ባይታ ናይ ንሮ ምስጋና ሙፌል ካለና ባህል መቕረት ናይ ነፍሲ ፈጣሪ ኮንካ ኣምላክ ቃል ዓለም ቃል ተወለድካ ንምስግነካለን ኣብ ቅዱሳኑ ዝዓበርና ቆጥባሊኻ ንስኻ ዘይቋረብ ምስጋና ባሕሩ ሰራይ መላእክትን ትምስገን ኢኻ ይእ ዘይተፈጠርካ ሕቡዓት ዝፈጠርካ ንጹሕን ቅዱስን ዘይትመርመር ኢኻ ናይ ምስጋናኻ ስሉጥም ነገርካና መምሪኻ ዘይጠፍእ ብርሃን ተስፋኻና ንዓኻ ምስጋና ክብርን ቅድስና ነቕርባለን ኣውሬታ ንሕና ባለትካ ነዚ ምስጋና ንውፍለና ህዝብኻ ንኻ የመስሉን
كل حي زلوا نقول له نحلو قبل تجميل الأبدان على متهدر إلى بوزن الذي على حقز قبل عقبة الظهر ذيك بران قال قال متباهنا كما سنن هذا مثل كان أمر زاك برد الله تنبل نتعلم برهان برعانا نجل ملد سيدنا كما حساب البلد محل هذا الملك لمن يدري نهر البخاري بلنا زي التلدان تقول لنا سمعنا زي بالبرهان بسراوي سمعت نيكم حاكي الوقت نبل كان بلا مزقانا هنا سمعيه وقيال لنا قال لنا سمعنا نعهاد نزل نعهاد نزل نعهاد بارنا بحر نعزل نبل زي بالبرهان وقيال نعوذ كان مزقنا لنا جيرا
መበላት ከራታ ተማዛነ ታመጣና እምነትን ወመንፈስን ጸጋን ኃይልን ትከውን ዝተኸላለ ቤተክርስቲያን መራዝ በወይታ ያለና ክርስቲያን አራ ወደስና ወአምሳል መንግስት ልባትና ምስላለና በአባ ወልዳ ኢዛና ኢየሱስ በምስጋና ጽናቱ ዘለቃን ዘላለም ዓለም እንት ማርያም ወላዲተ ለመነና ሐራም ዳም ሐራምና ይብረባል አምላክ በለና ወላትና ለመናና ጣና መስዋዕትና ተቀበለና ተቀበልና ማስካትፈረሉ ናድማ በዝካን መሪሉ አቢማን ካን አፈሉ ግበራልና እግዚአብሔር አምላክና ዓለም ሰላም ዘዘለማ ያገር ሰላም ነገርና ለምና ወራትና አማን በናድማ ሰላም አበልና ዘዓለምና ወሪደ ለማምርማ ይስራት አበልና ወሰመረት ቃል አፈርና አይመራት ካተመተና ያህበኩ በለና በዘለማ ምክንያት እግዚአብሔር አምላክና ስራ ናብራ ተጨነቁ ተሸበረው ለዓለም ዝባሩ አምር ዓለም ለናዙ ሰርለው ተጨነቁ ማለው ተምዝጎለ ለመላለ ተምዘይብለው ድማ ይካቱ በተበጽሐም ይካይ በረዘር ከሐለም ቅዱስ እግዚአብሔር አምላክና እዚ አበረበትና ተወጥፈት ዘለፈና ድማ የሽኻ እግዚአብሔር አምላክና ደራፍ ብለን መዓታ ወረልና ታወረልና እግዚአብሔር አምላክ ተማም ስልጣን ዘለው ነው አብዘተ አብሰላም መፍትሐን ወጥማን ሳልብ ወርደ እግዚአብሔር አምላክ አና ድማ ከምገረቤት መጠን እግዚአብሔር አምላክ ነገር ስትፈና ይኖ ሀገርና ከባቢና ጉራብትና ሰላም ካን ከአትካላ ወደልና ንብሳታ ክትባል ማትገድራ አምላክ ኃይለ ሥላሴ ወደ አደጋው ከፈገር የላይ ልጅ ወርጅስ ገብረ ክርስቶስ ወለተ ጽዮን ጽራ ቅዱሳን ወለተ መድህን ወለተ ማርያም ክስለኒ ነፍስ ሁላም ሰማዕታት ኤርትራ ነፍስ ዕረፍት ሃበልና ሓዚናም ዘለዉ ድማ አጻናና አልና አበጌና ቅድስት ድንግል ማርያም በረከት ረድኤት ክፈለና ቢት መልአክ ስለሓለወና ከምትና ሐዋርያት ማካየ ኣብ ሰማያት ትነብር ኣዶና እናበለች ወሓካ
أذكار السماء قبل ما أضربون عليهم إلى هلا نتبدلنا نتبدل كم سهرنا لو تبدلنا على سنة أقول بعدنا نتبدل كذا نتبدل أي تبدل على نتبدل naik terus ke dalam salam hari nanti mungkin segala mungkin nanti kita sekarang sudah pernah sanggup untuk mencapai kalian sampai besi besi tahajat tahajat masuk ke dalam Yesus. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አትሐወ ያብዝልቦና ዝኾኑ ምእንታይ ገዛእ ርእሶም ምእንታን ንጹሕ መስዋዕቲ ኣብ ዘቕርብሉን ዘቕርብሉን ጊዜ ካብ ቤተ ክርስቲያን ከይወፃእኻ ሓለት መድቲ ክትረክብ ስየት ሓትያ ዝለምን ነቲ ምእንታኻ ዝጽልን ዘቕርብ ካህና ይሕደጎ ደኣ ከመይ ከምቲ ነቲ ዘይተጠመቐ ዘቕርቦ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ከይድካ ደኣ ነቲ ካህን ጽልበቆ ነቲ ምእንታኻ ዝልምኖ ስርየት ጥቅምቲ ኩሎም ሓጣንን ኣምላኾም ናሕስየሎም ዝልምኖ ስማዕ ኣታ ሰብ ስርየት ሓጢኣትካ ክትቅበል እንተዳ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ንምሕረት እዩ ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከምቲ ኮይንካ በቲ ግዜ ኢኻ ብሃገር ናብ ሃገር ብልብኻ እትዘውር እምበር ቤተ ክርስቲያን ከዘውፃእካ ብዓብያ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓጥወልካ እያ።
مرعاوي أمامه تجزي حديثون مرعاوي مع تخفت لهم تمكرون بعد جنا أيوه هبلهم كواي تعملي حبذ يخلق أوسبوه بالله ثم البقية سنة مرعاوي لا يمنع الله ودي أبي على حديث بالقبل على الرسول تلقى بزيكم بالقبل يلقون حبذ يمرقوا أبو فرعون بوزع منك سعزل على الهمة هي وبين خنبرد أبكر محاولات قدسكم كبرهم مساعد أبكر يمرقوا مولع المسنة زغانا لما بعلو يسوع كريستوس قدسكم كبرهم سعزل على مسيرة حاجات هو هي ومنك وانت أمنا الله نبروه نعوم سعزل على المسجد يكون آمين نايس سحاب طلوت هو بين الله على الناس قال يا أبي الله رسول الله بسنا سكانا من فسنة فوس الساعة حلو بثقوي كان أنا مدحنا يذكر زوج نبرنا بيتوس نسخة وحي خاب زاق وعزيان بيتكريستيان كان زينا شولا من الكتاب كان تسبوا عن كان الله على كل يوم مفتعمل مستسمعات عبدك يا مدد الأسر يا سماي تأخذون يا مدد الفتح يا ما سميت فتح حول المرقى مستحيح أصبرنا نستبارك كلهم فبسنا الله من فضل السبب في الناس وجودهم حاكم تنين يا مخلوق بايم بالباريهم فتاة مسيح فتاة تبدلوا وبيتانا تباكر قلتها فتاتين لذاتين حواتين حاتين حالون تمحطون من كمكا حكاتين يا بلنيا نصوبنا عين والباريخة فتحني باب قدس قدس أول من قدس تمحنا تاتون من حاتين بلنيا نصوب بايم بالباريخة فتحني من كمكا حاري فعلقوا تحملت مع ذات وزحين مكة وهناك يا أبي الرحمن أنا مع ذلك أنا يسوع سنة سبارك كانوا هم تقبلنا إذا لا يمكن أن كون على المقيتان كل حاجة محمد رسول الله ومحمد رسول الله نحن مع الجمال أفكار حنا من أفكار هذا نحن بني حكاية إسرائيل نقول لهم سبتنا استنبار كون كبر لكم بركبنا لهم مقيتان بالنزار وبالنزار حمد النحس كلنا عاد بدلنا كأحد الناس رينا نحسينا بدلنا كبير أمر نسخة ومتصل هو إذا سمعت عن الله تعالى ولنا نملك خمس حي معدلنا ربنا أن يرجع لهم عنه هو إذا DebreSelam pasal bab ini untuk apa sahabat pada Al-Quran mana Nabi Muhammad SAW menazim untuk kebesaran hal wal wajah adalah harga dan harus merasakan mustahil bukan dalam pokoknya jadi karena pasal ini itu kebesaran itu dia melaksanakan sebuah peranan dan kali dalam pasal dalam tebaran di dalam sultan anasin ada bukan dalam sebagai kebesaran yang menurut Tuhan dan terus sesuatu ayam dan saat itu juga nanti alhamdulillah kayak selesai ودار داوود كنفجر بها العين يونس قبل كريستوس والتسبيون تلعب قدسان ولد مدهن ولد مريم نقص إلني نفسهم بسماعتها نفسهم بسماعتها من إسامة يعقوبنا له معنا نقول بدل المركب كم عدد كم أصحاب محل مضاد لنا وعدد مخصص مسحات لو كنت هاي مالك مسألة ويانا من تنبارك لنا هو بيتال من حين المستوى على الآية مرحبا كل ساعة تفتح لنا كل زيتان Kami jangan sampai dalam nasib nak mendengar wala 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 dari kafir saat mendengar nasib kullu bersama dan bersama nama hati itu tak pernah bela terus musuh tempat terus sekarang sedang menjalankan kalau pun saat nazar ada amin Medhane. Dan
በስመ አብ ወወልድ ወመንፈስ ቅዱስ አሐዱ አምላክ መንፈስ ቅዱስ በአብ ሰማያት ሰማያት ወርድ እንደዚህ መስዋዕት ለላንተ በሰላም ታድርግ ያስብ የተፈሪያ ታሳዚያ ለይተ ስለምን ያሰራ እግዚአብሔር ምሳይ ምትከለው ምን ምትፈልጉት ማና መፍራትን ቆሙን ጸልዮ
ክርስቶስ አምላክና ለሐቅ ወይተና ቀናና ገድና ተቆራና ተራዝመና መቀበላታ ለተማሩና ወይተው ታዩ ነዛ ከና ሰላም ወይ ሆም ቆርቆ ህጁም ባረቆም አንተ አይው ወደዛን ህይወት ተናን ስጋራን በስናን ዕድል ፎቅን ይሁን ወደ ተመሰና ሆኖ ወደ ደስታ አቆዘ ተላሰና ነገር ህይወት እንደመድሃኔ መሰረት አጋትን ልቦናል ነፈውስን በተለማን ቅዱስን ሆኖ ለኩል ሰዓት ዘላለም ዓለም በሐቅ ሰጥቶና አምላክ ቅዱስ ደምካን ሰግድ ተሆን ምን በረከትን ሆኖ ሁሉ ሰዓት እግዚአብሔር አምላክና ብሎ ወደባህ በቃም አናን ኢየሱስ ሁሉ نقول أنا أنا تنتظر أنا رسول صلاة رسول بلو بلو تعبر يا الله بلو بلو هاي بيتنا مدحني يسوع بلو نقول أنا أنا تنتظر أنا رسول صلاة رسول بلو لا لا على كل مسلم كل صحابة كل سنة كل مسلم كبار كل سنة زمان من تقوى دارين حوادث زين مسبات نصلي لما كاي يقول اسمع أنا جبر مسلم كانت قلنا كسلك العرب كان ياسر مسوات تقبل مسوات القرآن كان قبل الكلام لهم نزل السماء السماء تقبل القرآن سمكان يسجل الصلاة وكان سمع كل الناس يقول لا إله إلا الله بدلنا حسنا بدلنا سنة بدلنا لا يسمع إلا Oh
ቅዱስ ቤተክርስቲያን እንትተመባን መስዋዕትን ቀዳማትን አስራትን አመዘከርታ ምስጋና وزعل ودنه وذكره كوبنا عليه زوون زي من الكام سسمع يقبل لهم كل بركة سلطان الله جل أملاكنا أيوه نفسهم سمعات إرترا نفسهم تهابنا نحن المفرس كاملنا بسرعة كم سمعنا عنا ولو بينا لنا مدهنا يسوع كريستوس بسرعة كم مسكنا كلنا هذا بربنا سمعنا زبنا ربنا سلام على روح زبنا من بس لمن كل ساعة نزل على آمين ቅዱሳን ሰላማዊ ሰላም አሰብኩ ለመግዚአብሔር
እግዚአብሔር ያስተሳልፈን በሳይለ ዚአሁ ሁሉ ሃይማኖትን ሰበብ እግዚአብሔር ያበነ ዚአሁ ሃይማኖት በንጹህ ንቀ መዳን ኃይሎን ናሰበብ እግዚአብሔር ፍጻሜ ገብረት በጥቅምቲ ቀበና ሰበብ እግዚአብሔር በሁሉ ምሳሌ Amen.
ተቢሮ አሜን እግዚአብሔር ያሆ ትዕግስተ ትምህርተ ሰናይ ተርኩ ጫሙ ብፁመ ቅድስት ቤተክርስቲያን አሰበክቶ እግዚአብሔር ጸጉ መካነ ገንዘላበሱ አበዊነ ወአዊነ አሰበክቶ እግዚአብሔር ይትየሙ አየ ወሳይተ ሀብቶሙ ማቱ ዝናማ በተማየት አፍራ ወለዘፍሬ ምድር አሰበክቶ እግዚአብሔር የአባቱ ያለነት ተዘርቆ ለማየት ለኩልነ ተበሰሉ ምስል አሰበክቶ በመንፈስ ሰላም ይድነነ ወይጸግወነ ወያብራይት አልባቢነ ጸሎተ እግዚአብሔር ተመተሰጢዎ ጸሎተነ ይትወከል ነስዓንከ በመንፈስ ቅዱስ ከመለቡን ላፈት በጸጋው በካ መስብያ ወንታነት በመስረት ነቢያት ሐዋርያት ቅዱሳን በእግዚአብሔር አምላክ
ቤተክርስቲያን ውሰት ዘሎ መስዋዕት መንገጽ ለብርታን አሮን ዘካርያስን ከንተቀበለ ይቀበልና ይፍቲ ተዘበለ
بأسين إحنا بتوعد هنا دخانكم دخمات نصور نرسنا من باحين بلدي بلناي كم تصحف سرحتهم صفها أباي ودا أزبد كريستوس دما نرسو باه بلو أيدني مو نفس وكفنا نبس أيوم انتخان صوب بسنين قلب باه يبلو فأقسم مسئلنا عن حفاة تسامعتي ሆነና ተስፋምንቲ ኾነና እትቀደም ተጻሕፈ ዘበለ ሁሉ ኖረና ይስተጻሕፈ ግናኸ ዓቢልኩም ብሓደ ኣፍኪርኩም ንኣምላኽ ንሱ ከዓ ኣቦ ጐይታና ኢየሱስ ክርስቶስ ምእንቲ ከተኽሉስ ነቲ ናይ ትዕግስትን ምጽንናዕን ኣምላኽ أبناء حركم كمتين كريستوس يسوس يركم بحد حساب الحاسب لهاكم كريستوس نتدس فأولاد كسنعوس ننتحكي أملاك أجل قالي بزرنكم فنا إبل الله لذلك ما كمتي كريستوس نخبر أملاك تقبلكم نحفتكم تقبلكم أحزاب كنا نسعوف سلازي أبماء الأحزاب تمسكنا كان سنكم زمر الله زد نعم لا منتي محرد يمسكنه كم بحد شون أتون أحزاب مسفز وغنكم تحبوا سيبل ممزقا كلهم أحزاب بقويتا مسكنه بزمروا هزبتاتن يودسوا يبل إساس بمادتهم التسور السي خون إيو التي أب أحزاب تجزء زتنسق بؤون أحزاب تسبح دور يوم يبل برهتنا أجانا والرحمة تسبح الرسالة والسلام بسم ولده برسينا بسم الله حيوت ኢየሱስ ክርስቶስ መልእኽቲ እዩ ቀዳማይ መልእኽቲ ሐዋርያ ዮሐንስ ምዕራፍ 3 ኣፈሪ 7 ደቀ ሓደ እኳ ኣየስሕትኩም ከምቲ ክርስቶስ ጻድቕ ዝኾነ እቲ ጽድቂ ዝገብር ጻድቕ እዩ ኣብ መጀመርታ ሕዙ ዝሓትት ዘሎ ዲያብሎስ እዩ እሞ ኃጢአት ዝገብር ካብ ዲያብሎስ እዩ ወዲ ኣምላኽ ከዓ ግብሪ ዲያብሎስ ምንቲ ከፍርስ ኢሉ እዩ ዝተገጸ ኣብ ኣምላኽ ዝተወልደ ዘበለ ባህሪ ኣምላኽ ኣብኡ ስለ ዘሎ ኃጢአት ኣይገብርን እዩ ኣብ ኣምላኽ ስለ ዝተወለወን ኃጢአት ክገብር ኣይክእልን እዩ ጽድቂ ዝገብርን ኣብኡ ጽድቂ ዘይገብርን ኣብኡ ዘየፍክርን ካብ ኣምላኽ ኣይኮነን ደቂ ኣምላኽን ደቂ ዲያብሎስን በዚ እዮም ዝፍለጡ ንሓድሕድኩም ተፋቐሩ ካብ መጀመርታ ሰማዕኩምዋ ሓድሕድና ንፋቐር እትብል መልእኽቲ እያ ከምቲ ካብ ዕንቁይ ዝነበረ ንሓዊ ከዓ ዝበለቀ ኣይንኹን ስለምንታይ ግን እዩ ዝበኸሎ
ዝብሉጽኩኝ ግብረ ሓውና ሰናይ ስለ ዝነበረ እዩ። ኣሕዋተይ ዓለም እንተጸላትኩም ኣይትገረሙ። ኣሕዋትና ነፍቅሮም ስለ ዝኾና ኣብ ሞትና ሕይወት ከም ዝተሰጋገርና ንፈልጥ ኢና። እዚ ፍቅር ግና ብደው ከሎ ዝሞተ እዩ። ኣብ ውሰን ዘበለ ኩሉ ቀታሊ ነፍሲ እዩ። ቀታሊ ነፍሲ ዝኾነ ኩሉ ድማ ናይ ዘለኣለም ሕይወት ከም ዘይብሉ ፈጢኹም። ክርስቶስ ንሕይወቱ ኣብ ክንዳና ስለዘሕለፈ ንፍቕሪ በዚ ኢና እንፈልጣ። ናውን ኣብ ክንዳ ኣሕዋትና ሕይወትና ክነሕልፍ ይግባአና እዩ። ኣሕዋተይ ዓለምን ኣብ ዓለም ዘሎ ሰማዕታት ኤርትራ ለዓለም ዓለም ሐዋርያት ምዕራፍ 13 ክፍሊ 16 ክሳብ 23 ጳውሎስ ተንሥኡ ብኢዱ እናኣመልከተ በለ ኣቱም ሰብ እስራኤል ንኣምላኽ ትፈርሑ ስምዑ። ናይዚ ህዝቢ እስራኤል ኣምላኽ ነቦታትና ሓረዮም። እዚ ህዝቢ እዚ ከዓ ኣብ ስደቱ ኣብ ምድሪ ግብፂ ልዕል ኣበሎ እታ ልዕልቲ ኢዱ ድማ ካብ ኣውፅኦም 14 ዓመት ኣቢሉ ከዓ በረኻ ከም ዓቦ ኢሉ ጾሮም። ሰብዓት ኣሕዛብ ካብ ምድሪ ከነዓን ኣጥፊኡ ነቲ ምድሮም ኣውረሶም። ሕዚ ከዓ 1450 ዓመት ኣቢሉ ክሳብ ነቢይ ሳሙኤል መሳፍንቲ ሃቦም። ሕዚ ንጉስ ደሞ ኣምላክ ከዓ 40 ዓመት ሓደ ሰብኣይ ካብ ነገር ብንያም ሳውል ወዲ ቄስ ሃቦም። ብሰዓሮ ድማ ዳዊት ንጉስ ክኸውን ኣተንስኣሎም። ዳዊት ወዲ እሴይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ንኸኩ ኢሉ ከዓ መለሰሉ። ኣምላክ ከም ተስፋኡ ካብ ዘርኡ ንእስራኤል መድሃኔ ንሱ ከዓ ኢየሱስ ኣተንስአ። ናይዚያ ደቃ መልአ ዓበየ ዝለዓለ ድማ ቅዱስ ቤተክርስቲያን በዝተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ
በደስታ በሐዘን ከነገር በዓልና ቅድስት ዝመነ ሓንቲ ቤተክርስቲያን ሓዋርያት ለመናሳታ ዝክራን ለመናካለና እነዚህ ብለን የኽብር ተመላእክት በኩሉ ጊዜ ድንግል ትኩን ወላዲተ አምላክ ክርስቶስ ደስ ይበልክ አንተ ማርያም አዘለና ባዓልና በወደ ባዓልና አሜን አንተ ለብርሃን ወለክርስቶስ አባታችን ወለክና ደስ ይበልክ ወልድ ድንግል ለታና ዓለም ገብረ ሐጃና ሐጃና ቤታና ለምንና አሜን ወለገና ድንግል ቆራይታ አምላክ ደስ ይበልክ አሜን ለዘለዘለ ድምን ሐጃና ሐጃና ተቆ ተለምንና አሜን አሜን ለሞም ይወደ ድንግል ደስ ይበልክ ወና ካናን ከተው ደስ ይበልክ ወና ማና ወለግና ደስ ይበልክ አብዱል ጌታና የብራይ መሐመድ አረዶ ወመሐረብ ወሐያታ ተሐገና ተክልና ነግረና አሜን
أبدا على ثلاثة أسامي لسنة
ወንጌል ማቴዎስ ምዕራፍ 13 ከፍቅዲ
ሰለስተን ሳብሳሳን ሸሞንተ እታጥቦም ምድሪ ተዘሪኡ እተዘረኻ ነዚ ቃል ሰሚዑስ ዘስተውዕሎ እዩ ንሱ ፍረ ይፈሪ ገሊኡ ሚእቲ ገሊኡ ስሳ ገሊኡ ከዓ 30 ይኣቱ ካልእ ምስላ ድማ ከምዚ ኢሉ መሰለሎ መንግስተ ሰማያት ካብ ገራቱ ጽቡቕ ዘርኢ ዝዘርአ ሰብኣይ እያ ትምሰል እቶም ሰብ ዘሪሶም ከለዉ ተላእዩ መፀ ኣብቲ ማእኸል ሰብናይ ድማ ክርዳድ ዘሪኡ ኸደ ቆፅሊ ምስ ፈርዐን ፍረ ምስ ፈርዐን ድማ ሽዑ እቲ ክርዳድ ተረኣየ ነቲ በዓል ቤት ግዛኣቱ መፂኦም ጎይታይ ኣብ ግራትካ ጽቡቕ ዘርኢ ዶ ኣዘሪእኻ ይነበርካን እዚ ክርዳድ ከዓ ካበይ መፀ በልዎ ንሱ ከዓ ነዚ ጸላዩ ዝገበሮ በሎ እቶም ግዛኣቱ ድማ ጌድና ክነኣርዮ ትፈቱ ኢኻ በልዎ ንሱ በሎም ኣይፈርኩምን ክርዳድ ክተኣርዩ በለኹምዚ ምስኡ ሰናይ ከይትልክሙ ከይትምዑ ክሳዕ ቀውዒ ሓደ ይዕበዩ ሕደግዎም ብግዜ ቀውዒ ከዓ ንዓፃዶ ቅድም ነቲ ክርዳድ ኣርይዎ ክነድድ ድማ በብንዳእቲ ይሰርዎ ነቲ ሰናይ ግራት ኣብ ቆኺ ኣኪቦ ክሎሜ ካልእ ምስላ ከምዚ ኢሉ መሰለሎ መንግስተ ሰማያት ሰብ ወሊዱ ወሲዱ ኣብ ግራቱ ዝዘርኣ ፍርኣት እያ ትመስል ንሳ ከዓ ካብ ኩሉ ካልእ ኣዝርእቲ ትንእስ ምስ በቆለት ግና ኣዕዋፍ ሰማይ መፅአን ኣብ ጨንፈራ ዘዕርኻ ካብ ኩሉ ተኽሊ ሓመድ ተዘዓቢ ኦም ትኸውን ካልእ ምስላውን ነገሮም መንግስተ ሰማያት ሰበይቲ ወሲዳ ኩሉ ሳዕ ዝበኩዕ ኣብ 3 ሳጡን ሓብል ዝለወሰቶ ማይ ቢዖ ትመስል ኢየሱስ ነቶም እኩባት ህዝቢ እቲ ነቢዩ ኣበይ ብምስላ እኸፍል እቲ ካብ ምሰባት ዓለም ተሓቢሉ ዝነበረ እነግር ተባሂሉ ዘሎ ምእንቲ ክፍጸም ኢሉ እዚ ኩሉ ምስላ ተዛረቦም እምበር ዘይምስላ ሳይተዛረቡ ሽዑ ነቲ ኣኼባ ሓልዩ ናብ ቤት ኣተው ደቀ መዛሙርቱ ኣቐሪቦም ምስላ ክርዳድ ናይታ ግራት ተርጉመልና በልዎ መሊሱ በሎም እቲ ጽቡቕ ዘርኢ ዝዘርኢ ወዲ ሰብ እዩ እታ ግራት ከዓ ዓለም እያ እቲ ጽቡቕ ዘርኢ ድማ ደቂ መንግስቲ እዮም እቲ ክርዳድ ግና ደቂ እትኽፉ እዮም ሰማይን ምድርን ክሓልፍ እዩ ቃለይ ግና ኣይሓልፍ ይበሎም ወይትበለ ጎይታና ደቀ መዛሙርቱ ንኣምን ቃል ቅዱስ ወንጌል Hello.
قال خالد قال البرهان والبحر والنخاف والنفس والنسل والمسكان زلال بعد ستان زلال بعد بيكون وكل زمان هوتنا هلوي وكل زمانات هلوي ينبر مجمد تنفسهم ثاني يكون زي تفرحنا لونا وقرب مقرات زخدي الروم كل تايكون سلسلونا يكون يشتغل زاد عالم زنبر حلوي ينبر زي تفلت زور يكون انتهى دعوة يتم نبيات بربيت فريتنا يئنا نشو بزاف كنا تقول ترس انزل لونيو عبد بويتانا مدحنا يشكر صوت الديابير حديو ዓለም ከይተፈጥረ ተወልደ ወልዶ ስማረ ዝኾነ ቅዱስ ሰራዊትን ስነታትን ስልጣናትን ዝፈጠረ ብድሕራይ ዘመን ሰብ ክኸውን ዝፈቐደ ዘይዘብሰባይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢአትን ዓበሳን ከም ሰብኣዊ ኣቕፎ ሓሰታይ ትረክበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተበልተንሰ ናብ ዝለኣኸ ኣቦ ናብ ሰማያት ዓረገ ብየማን ሓደ ተቐመጠ ካብ ኣብ ሰረፀን ዓለሙ ዘድሓነ بسأل والمسود الحلو أنا قرأت لتسنفسر كسادتنا إذا عجل الفترة كل فترة نسوق وانا زد البون يقول النبيل نايس قاعد وقت نفسنا كل قدس السنة نحن نسوق سوق وانا وبلاد من الخصاص يقول خم وانا إذا عجل نادم من يوم النبي حزبه وازعل فتير ومي وبعد أسمعنا سجاد زيت بس النفس لدلاتنا السوال أنا أسمعنا رؤسات يوم أمنتهم تبوت وكل كرام كل فراس من السياف فمن صار عن الحرام تنسوا تنسأمتان عن كل كم كل فديل عاد فردهم زلوا نعم دقنا فكريستوس المخالفة تسكن دايما نعم حق سبحانه جابير عليون أمريك كانت بين لفترة سمس جابير ذات عرب أيوب بعد كم سنعات أيوب عين بزل قريت النبيات تسلم كم زمن فلتنا كل مزوي وبتسفاس بيو كابير كافر سي ወደ ኢየሱስ ክርስቶስ ስልጣንና ባህሪው ክብር ምስጋና ነቢያትን ባርኳትን ውዳሴን ማህሌትን ይሁን من كل ساعة زلعالم عالم آمين إذا كان سلام سلام نتاعكم من نافعنا ومعجز ديالكم على تسلمان نتقلقكم قابلكم بالباب على الذي يبلغ حاجات ما بزال تخمين من الأسباب نزل لهم نزقلكم على حاجات إذا كان تستحق ويستحق السزال ويبقى ويبقى ومن كله ويمنع يسوع كريستوس تموتعه وبعده نشحال أكن بلغت من قيام تحدث حاجات الجميع لأن نشاط قليل وإذا كان الله يقبل ساعة وهل سلام تقرب بعدنا إمن كان سكا وكل راحة عليه قل سلام مدلو زمن تلاين أبوه نصبر خلق أجلنا تقبلون فدني كسماء الولد كام السماء من راوية سلام قبل كام سلاها مسكان أنزل الله فإمه نعها مسكون كل سماء قبل كام سلاها
Debre-Selam
ቤተክርስቲያን ዝሕሉ ቅዱሳን መላእክትን ንርእየና ብርሃን ኣብ ስለዘለዎም ነብስኩም ተመልከቱ፣ በብነትኩም አንጽሑ፣ በደብጸትኩም አይትዘክሩ። ሓደ እኳ ምስ ብጻዩ ጥቂም ከይሉ አስተውዕሉ፣ እግዚአብሔር እዩ ልቦናኹም አልዕሉ። ንቅረብ
ቅዱስ ይሁን። ነጎይታና አምላክና መድኃኒና ኢየሱስ ክርስቶስ የምስጋና ቁርባን ዳግም ምሕረቱን ዘሊቃና አባታትና በአገለዝባ አባታና መካሪት ቅዱስ ክርስቲያን ሆኑ ዘላለም አሜን። نفسنا بكم تقبلوا حبيب زين فنسقربوا نحن ودخبانا باها مدحن سلسل فقدكا نفقا مادلون مدحنا يوم ويتاج لنا مسلكا نام عيد الساقا نحزاب سلق حقنا يندرون سمتات تدبر نفسي لجحن عبيد متات نندور بحقنا مرقصاتك نسايها ننزل تدسوم نزوه بيديو برام بطمان وديا وعملا قبضي مستوها زي تسقى أبراهنا خلت صنعتنا من الانتباب زي عندنا إلهي وحنا زي وتصفنا لنا نتحد سلنتنا من انفساك برهان وقويتا نحنا ورطنا ورقزين بلعنا لها من كون كله النعمة يمسكن اللوم ቤተክርስቲያን ሰላምናት ወአምላክና ነፍሰ ወከ ብስማኩም ማያላት ሰላም አብዛለሁ ወና ሃይማኖት ኮይኖም ዝመቱ ተዓረፉ ነፍሰ ተበታትና ለጀዘና ሐዋና ሐዋና አረፍ ክርስቶስ አምላክና ኢየሩሳሌም ሰላም ወወደም ወፍደም ወጣን ወላን ወይ መረጥ መብራት መጋለጃ መጽሐፍና ማጥፋ ወቤተ መቅደስ ዘሐሪ ይባረክ ክርስቶስ አምላክና ምሕረት ምርካባት ሰናት አይኩም ዘደቁ ለምራራ አክድ መፍሬ መደንስን መልካም ጽዋት kan ዘብረም ዘብረም ካተቀበለን ኩላም ተቀበልናም የተጨነቀ ሰብነት ወናውስ ብጽኑ ማሰት ታዝ ስደትና ተቆም ዘለው መሪ መግዛት ተታሐዘን አምላክና በማለት ካለና መሐመድና ኢየሱስ ክርስቶስ ናባራን ስለለ ጊዜ ዝክሩን ዘአዘዝና ኩላም አብሰናውት መንግስት አዘክሩን አይና ኃጢአተኛ ባሪያ መዘክርና ወይታ በጋት ምስጋው ባረ ወይታ ዘባደ እስራው ባረ ወይታ ዘባደ ምስጋው ባረ استعنزل هذا المحل ومنعويا
بسلطان ويدوم رسيل ملاكي حيدر كتبنا برتين برهانات التلبس حقوس الأستان لهم كان نقص الأستان نقبلو بإبن الحدث ملسنا فيها حاول بغاية ومسنة الحدث نستسرد ما بغاد غايو ونبقو Oh
كل ساعة عقاب مسؤول عن نورنا ورحمة يسوع مسكان مسنا مسؤول
نفسه مسافة تذكرنا نفسه مسافة من ساعة قبل الربيتا مسافة تبانات كبر على على السلاسل والعرب كيف قبل على جوج كبر كرسس ولا تزيان سلام مسافة ولا تمدن ولا تمارين بالسلين يسوون نفسه معطات إرترا مسافة مسافة قبل أنا أقول كل بدل المرجع محلة كم حسيان معنا موجاتنا إننا بمحلة مرسات مسكعتنا لو تعلمنا تقول مسألة ما بيان حمد سلمان إننا قبيتات سبب الحين اللي بالسوء على أي مرة عملنا كل ساعة كم صفاتنا من كل سيدات كم ترسل عند العالم تسمعنا من أكبر الأبيتات فقال كان يتكلم كل ساعة كم سمع الناس مش كلهم كل ساعة سمعتنا كل سمعت مسافة مسافة بيتنا يسكن صوت مسؤول من تقول سن مش كان سنتنا نزل لك كل ساعة نزل العالم على قلنا بجينا من ذبذب الكلام زبدنا سلام وطن تبع عندنا يتحرك عندنا سلمين
ሕይወትን መድሃኔን ስለት ኃጢአትን መድሃኔ የቅዱስ ሰባት ክቡር ደሙ አሚን ባቁን ተቀበሉ ሕይወትን መድሃኔን ስለት ኃጢአትን ዋሃብዮ እዚህ
ሕይወትን መድሃኔን እምነት ኃጢአትን ከሁሉና ሕሊባሩ
ትምህርቲ ቤተክርስቲያን እያ ነቢይ ሆሴዕ ብዛዕባ እግዚአብሔር ቃል ከም ዝበለ ያዕቆብ ጉዳይ ኣይሓድጎን እየ ከመይ ኣነ ኣምላኽ እየ ከም ቅዱስ ሰብ ኣይኮኑን ናብ ከተማ ኣይኣቱን እየ ምስኣቱ ማዕረ ነብር እግዚአብሔር ቃል ሰብ ክኸውን ስለ ዘለዎ ነዝን ዝመስሎን ተዛሪበ በዓል በዓሉ ኣነ ኣምላኽ እየ እምበር ሰብ ኣይኮንኩን እናበለ ከሎ እሱ ቅዱስ ሰብ ዳኣ ይእምበር ኣምላኽ ኣይኮነን ዝብል ከሎ ገዚሁ ኣነስ ኩሉ ብዝሰግደሉን ብዘመስግኖን ብስሉስ ቅዱስ ኣምን ንሳቶም መልክዕ ትገዝ ፍጹማን ሰለስተ ኣካላት መለኮቶም ሓደ ህላዊ እዮም ሓደ እዮም ንሳቶም ድማ ኣብ ወልድ መንፈስ ቅዱስ እዮም ሓደ ካብ ቅድስት ሥላሴ ካብ ሰማያት ምውራዱን ካብ ቅድስት ድንግል ማርያም ሰብ ምዃኑን እግዚአብሔር ቃል መድሃኔና ኢየሱስ ክርስቶስ ካብኣ ተወሊዱ ብስጋ ከም ዝተረኣየ ሰብ ዝኾነ ኣምላኽ ንሱ ድማ ኣብ ማእከል ደቂ ሰብ ከም ዝተመላለሰ ኣምን እግዚአብሔር ቃል ምስቲ ዝተዋህዶ ስብኡ ንሱን ካብ ዝጥነ ማርያም ዝወሰዶ ሓደ ህላዌ ሓደ ኣካል ይእምበር እቲ ሓደ ኣምላኽ እዩ እቲ ካልኣይ ድማ ሰብ እዩ ኣይብልን እየ እዚ ሓደ ካብ እግዚአብሔር እዩ ንሱን ካብ ሰበይቲ ዝተወልደ እዩ ሓደ ከሎ ዝሓምንን ዘይሓምንን እዩ ብስጉኡ ይሓምን
መለኮቱ ድማ ንሕማምና ይሕዊ ብሞት ከዓ ንሞትና የጥፍእ ተባረቱ ፍውሲ ዝሃበና ንሱ እዩ እቶም ብኡ ዝኣምኑ ኣብርሃሎም ኣብ መንግስቲ ሰማያት ኣብታ መለኮታዊ ርስቱ ክኸውን ዘለዋ ሰናይ ንሓወስን ናይ ዘለኣለም ሕይወት ሃቡ ከምኡውን ካብ ትምህርቲ ናይ ሊቀ ጳጳሳት ፍጹም ቅዱስ አውግስጢኖስ ናይ ጌታናን መድኃኒታን ክርስቶስ ብዛዕባ ተዋሕዶ ኣብ ዝተዛረበ ከም ዝበለ ኣኽብረኒ እንከሎ ቃል ካብ ስጋ ተሰምዐ ዝተገልጸሉ ከዓ ብስጋ እዩ ከመይ ካብ ሰማያት ዝመጽእ ቃል ምእንቲ ኩለንትኑ እዩ ክሰብ ዝኾነ ኣምላኽ ከዓ ሓደ እዩ ብድሕሪ እዚ ብነገር ወሲኹ በታ ዓለም ከይተፈጥረ ኣባኻ ዝነበረኒ ክብሪ ኣኽብረኒ በለ ኩሉ ሰዓት መለኮቱ ሙሉእ ምስጋና ምዃኑ የርድእ እዚ ነገር እዚ ንክብሪ መለኮቱ ዝንገርን ዝበክዕን እኳ እንተኾነ ንሱ ግና ካብ ክልተ ሓደ ዝኾነ ንሱ እዩ እሞ መለኮቱ ምስ ሰብነቱ ኩሉ እንትኑ ዓደገ እዩ ተዛረበ ወመለኮታዊ ክብሪ ምስ እግዚኣብሔር ኣብ ማዕረ ይንብል ስጋ ድማ ምስ እግዚኣብሔር ኣብ ዝመዓራረ ሓደ ወዲ ዋህድ ዝስም እዚ ይረክብ ከምቲ ምስ ኣብ ማዕረ ዝበልናዮም ስጋና ስለ ዘለሰ ድማ ምስ ሰብ ማዕረ እዩ ንሱ ሓደ ገይሩ ስጋና ብምልባሱ ስለ ዝተመዓራረየና ከዓ መለኮት ሰብኣዊ ስም ይረክብ ጸሎትን በረኸትን ናይ ቅዱስ አቡጊስትን ኩሎም ቅዱሳን ኣቦታትና ኩላትና ይኹን አሜን።
ቅዱስን የመስገን ዘላለም ዓለም نفسنا هبتك بس هي المكسر نزخل كابوينا بسعنا كعبين كنستوعد نهلك بتلنا فأملأنا نزل نفسنا سمرنا كاسقنا قدر نتقبلنا على الحكام والوقع زينا نحلنا عبدنا وبينا عبد ولدنا مسقدس ناتكا من قصدي بروحنا مسقدني مو لمن كل زعنا زعنا يا كلنا نوكل وذكرنا حيوت كثير بلدنا وقد مخاف مع عدلنا ديارنا فواحد بلدنا زبدك كل خلق خدنا لمن كلنا سلام جعلنا وبينا نظام تحمل بوسط تعذر تحيو كل عدد ما نسدي او زيادة لنا حميم ذلوا بوسط لغي من ذلوا وتعيو عيدا ذلوا ما كبهم دماغ من قصروا بزلنا نتعلمتنا بسكاسة سلام كاودنا نعلمنا نزلنا مدرب محدثنا فوق بلا حرب مكان في القرعين وفتنا وقيا غيرنا سدد وكل محواتنا حدنا بدرنا سددنا لدم ميقات فارقنا نوبة كده غيرات كده لنا بمرحنا ختنك مقدم كبير سلام كتب عددنا كلام عبدك دبرسيلامنا بحوت بهيمنة فسدنا في غيرنا حرب من بس نسكت وبيتا مستوى على عددنا نمسبارك قبل أملاك هيدا سلاسي ولا أرجاوي كم بقبل هيدا توقف قبل برسول ولا تديون تلعب بزهاد ولا تلدين ولا تماريا نقص إلي نمسبر برسماتهم كنت نمسبنا عبدنا مسبرنا مسددنا مسددنا وكلانا مدالنا غيرنا تناول المرجع بلو تاسنا تنبرابنا نونا وعكلنا تناهدنا برابنا من سهلنا وعجل مدار سنة قبل ما نضرب نعلن الجيران على معنا نحن نزبطنا ودنا نحن نزلنا وسنحرقنا قبل وعدنا نبرا بدنا بدنا نسكن حيد قبل زلنا تيمنا وعدنا مسماريا فنعرف كل ما رمضان سلام لكم نعرف كل تجاهل كل هذا جابين كل سلام لكم نسوي ما نسوي كل ما نحن كل هو لذا سكر أيانا كنا نقول بسم الله الرحمن الرحيم
በስመ አብ ወወልድ ወመንፈስ ቅዱስ ፈጣሪና ከጸልማት ናይ ለይሊ ናብ ብርሃን መዓልቲ አሰጋጊሩ በዚህ ዘሎ ኩነታት ምክንያት መፁ ዘይከኣልኩም ዝኾነ ኣበላይኩም ኮንኩም ነቲ ቅዱስ ቤተክርስቲያን ዝህቦ ኣገልግሎት ብኣንቃዕድዎን ብጥምዓትን ትከታተልዎ ዘለኹም ቅድስት ቤተክርስቲያን ስለ ጻድቃን ኣስበቶታን ንፈልኩም ትብል ኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ኣህዋ ሰላም ቅሳነት ዕረፍቲ ሃቦም አቤት ማሰርትን ዘለው ሰሐራ ይፈረደው ሞት ስጋን ዝተከብና ለነን መንግሥተ ሰማያት አገረ ቅዱሳን ይዋርሰው መሪር ሐዘን ዘለው ደብሳ ቅዱሳን ይደብሰው አና አዘስተውዕላ ወሂቡ ወዳታና ይጠብቀልና በረከት ሕይወት ጽድቂ ሆነና ቅድስት ቤተክርስቲያን ሰሪዓቶ አቦታትና ቅዳሴ ካብ ዘንበቡ ናይ ስዕለት እዚ ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝፀሓፎ ምዕራፍ 13 ኣብ ቁፅሪ 24 ክሳብ 30 ከምዚ ኢሉ ካልእ ምስላ ድማ ከምዚ ኢሉ መሰል ዘሎ መንግሥተ ሰማያት ኣብ ፍራቱ ጽቡቕ ዝዘርኢ ዝዘርአ ሰብ ትመስል ቶም ሰብ ደቂሶም ከለዉ ጸላኢኡ መጺኡ ኣብ ማእኸል ስርናይ ፍርዳት ዘርኡ ፈተነ ቆጽሉ ምስ ፈርዐን ምስ ፈረየን ድማ ሽዑ እቲ ፍርዳት ተረእየ ነቲ በዓል ቤት ብዛኣፉ መጺኦም ጎይታይ ኣብ ብራካስ ጽቡቕ ዘድሎ ዘሪእካ ይነበርካን ዝኽርዳት ደኣ ካበይ መጸ በልዎ ንሱ ኸዓ ነዝስ ጸላኢ ዝገብሮ በሎ ከም ብዛኣቱ ድማ የድና ከነኣልዮ ትፈቱ በልዎ እሱ ድማ በሎም ኣይካልኩምን ፍርዳት ከተኣልዩ ከለኹምሲ ምስኡ ስርናይ ከይትልክሙ ክሳዕ ቀውዒ ብሓደ ረዮ ተደግዎ ብግዜ ቀውዒ ከዓ ንዓጸዶ ቅድም ነቲ ፍርዳት ረይዎ ክነድድ ድማ በብንዳእ ትእሰርዎ ነቲ ስርናይ ድማ ገና ኣብ ቆፈይ ኣክብዎ ክብሎም እዩ ከሎ ሰማይን ምድርን ክሓልፍ እዩ ቃለይ ግና ክሓልፍን በለ ጎይታ ንደቀ መዛሙርቱ እዩ ክሳዕ ግዜ ቀውዒ ብሓንሳብ ይስምዕ እዚ ውሳኔ ናይቲ ሰማያዊ ኣምላኽ እዩ ክሳብ ግዜ ቀውዒ ብሓንሳብ ይስምዕ ወንጌላዊ ቅዱስ ማቴዎስ ዝፀሓፎ ምዕራፍ 13 ቁፅሪ 30 ኣብዛ ቅድስቲ ሰዓት በዛ ቃል እዚኣ ኢና ክነስተንትን ክሳብ ግዜ ቀውዒ ሓንሳብ ይስምዕ እዚ ርእስቲ እዚ ድሕረት ኣምላኽን ፍርዲ ኣምላኽን እዩ ዘለዎ ከመይ ድሕረት ኣምላኽ ንንስሓ ከም ዝፅበየና ክሳብ ንስሓ ንምለስ ኣብ ደገ ክፉት ምህላው ድሕሪ ንስሓ ናይ ግዜ ንስሓ ምሕላቕ ግን ፍርዲ ከም ዘለዎ ማለት ተስፋ ከይንቆርፅ ድሕረት ኣምላኽ ንዝክር ኣብ ሓጠር ከይንነብር ከዓ ፍርዲ ኣምላኽ ንዝክር ስለዚ ክሳብ ግዜ ቀውዒ ብሓንሳብ ክጽንሑ ክደግዎ ዕላምኡ ከዓ እንታይ እዩ ፍርዳት ክትምሑ ክትውርስ ስርናይ ከይትልክሙ እግዚአብሔር ክመሓር ኣምላኽ ንእንቲ ጻድቃን ንሓጥዓን ዝምሕር እምበር ንሓጥዓን ጻድቃን ዝቐዝፍ ኣምላኽ ኣይኮነን እዚ ብምዃኑ ከዓ ናይ ባህሪ ምስጋና ይብፅሓዮ ክሳብ ግዜ ቀውዒ ብሓንሳብ ይጽንሑ ክሳብ ግዜ ቀውዒ ብሓንሳብ ይዕብር እዩ እዚ ዘለናዮ ዓለም ናይ ሕምሻ ዓለም
حرد الله سجبره ጻድቃንን ኃጥአንን ክፉኣትን ሕያዋትን ርኩሳትን ቅዱሳትን ኣመንትን ከሓትን ብሓሳብ ዝንበሮ ናይ ሕብረት ዓለም እዩ። እዚ ዝኾነሉ እግዚኣብሔር ከዓ ቅዱስ ቃሉ ንሰምዖ ዘለና ፍርዳት ክትምሕው ክትብሉ ስርናይ ከይትልግሙ ረሲኣን ትቀዝቁ ክትብሉ ጻድቃን ከይትልግሙ ነቶም ኃጥኣን ከዓ ማዕረቶም ጻድቃን ግዜ ይቤሎም ኣሎ። እቲ ፍርዳት ከዓ ማዕረ ስርናይ ኣብ ገራተያ ብጥርጡ መሬት ክበቁልን ክዕብልልን ክፈርን ግዜ ይበይሉ ኣሎ። እግዚአብሔር ዘስተውዕሎ ረሃበና እቲ ዘራኢ ኣብ ጥጡሕ መሬት ቅዱስ ዘርኢ እዩ ዘርኢ ቅዱስ ዘርኢ ምስ ዝርአ ከዓ ጸላኢ እንታይ ከም ዝሰርሕ ስለ ዝፈልጥ በብዕብረ ዝሕልዉ ሓለውቲ ኣቐዲሙ ንሳቶም ግን በብታ ክጥቅሱ በብግዜኦም ከዓ ክሕልዉ ዝግብኦም ኩሎም ብሓንሳብ ደቂሱ ኩሎም ብሓንሳብ ምስ ደቀሱ ከም ዝደቀሱ ምሰለለየ ጸላኢ እንታይ ገይሩ መሲኡ ፍርዳት ዘርኢ ኣበይ ኣብቲ ማእኸል ስርናይ ናቱ ክርዳድን ስርናይን ኣዝዮም እዮም ዝመሳሰሉ ናይ ማሕረስ ተመክሮ ዘለዎ ናይ ሕርሻ ልምዲ ዘለዎ ተዘይኮይኑ ክሳብ ጉንቦ ዘውፁ ከለዮም ዝኽእል ሰብ የለን። ስለዚ ከዳናገሮም ስለ ዝደለየ ኣብቲ ቦታ ስርናይ ምስ ደቀሱ ፍርዳት ዘርኢ ሄደ። ካብ ግዜ ዘርኢ ክሳብ ጉንቦ ዘውፅእ እቲ ስርናይ ማይ ከስትዩ ከለዉ ኮስኩሱ ከለዉ ነቲ ክርዳድ ከዓ ስርናይ እናመሰሎም ስርናይ መስልዎም ማዕርዮም ዝኩስስዎ ማይ የስትይዎ ነበሩ። ጎንቦ ከውፅእ ምስ ጀመረ ግን እቲ ስርናይ ኮይኑ ክርዳድ ከዓ ክርዳድ ምዃኑ ኣለለየ። ሽዑ ኣዝዮም ተገረሙ። ጎይታ ኢሎሞ ንሕና ዘርኦ ዝረኣናካ ጽቡቕ ዘርኢ እዚ ክርዳድ ደኣ ኣበይ ይመስል? ዋና ትግራት እዚ ክርዳድ እዚ ጸላኢ እዩ ዘርእይዎ። ስለምንታይ ደቂስኩም ክርዳድ ክዝራእ ከሎ እንታይ ትሕልዎ ነይርኩም ኢሉ ኣይተቋየቆምን ኣይገነሖምን ባህርዩ ኣይኮነን። ምክንያቱ ኣብ ውሽጥና ዘሎ ኩሉ ነገር እንዳርኣየ ከሎ ንስሓ ይሕገዝ ንስሓ ዘተባብዕ እምበር ንስኻ ከምዚ ኢኻ ንስኺ ከምዚ ኢኺ ዝብል ኣምላኽ ኣይኮነን። እዚ ብምዃኑ ክብርን ውዳሴን ኣምልኾን ነቕርብ ይኹን። ሰናይ ዘርኢ ዘርእካ እዚ ዘርኢ እዚ ጸላኢ ዘርኢ እዩ እሞ ጎይታይ ፍቓድካ እንኮይኑስ ነቲ ክርዳድ ክንምሕዎ ፍቐደልና። ባህርዩ ኣዝዩ ዘገርም ጸላእቱ ኣብ ግራቱ ቅብሪ ግራቱ ክርዳድ እናዘለዉ ከለዉ ጽልሒ ይዕገስ ከምኡ እንደዘይዕገሰና ሕጂ ብሂወት ጠጠው ዝብል ሰብ ኣይበሃልን። ኣብቲ ዘዝበደልናዮ ሰዓት ብሕሊና ብቓል ብግብሪ ኣብዚ ዝሓልኣናዮ እግዚኣብሔር እንደዝፈርደና እግዚኣብሔር እንደዝቐዝቐዝን እንደዝኸውን ኣብ ቅድሚኡ ደው ዝብል ሓደ እኳ ኣንበይ ይተረፍና። ስለዚ ድሕሪ ቅዱስ ዘርኢ ፍርዳት ተዘርኢ እግዚአብሔር ሓቂ ምስ ዘርአ ዲያብሎስ ግን መዚኡ ሓሶት ዘርኢ ካብኣ እንተመሊዕኹም ክትሞቲኹም ዝበሎ ዲያብሎስ እንታይ ኢሉ ካብኣ እንተመሊዕኹም ሓደ ኣምላኽ ክትኮኑ። ስለዚ ሃዋርያት ምስ መፁ ደድሕሪኦም ሓሰውቲ ነቢያት ምስ መፁ ደድሕሪኦም ሓሰውቲ ነቢያት መፅኦም ሃዋርያት ምስ መፁ ደድሕሪኦም ሓሰውቲ ሃዋርያት መፅኦም ክርስቶስ ምስ መፀ ጽባሕ ከዓ ሓሳብ ክርስቶስ ትመጽእ እግዚአብሔር ዘስተውዕል ዕቑሮ ይሃበና። ክሳብ ግዜ ቀውዒ ሓንሳብ ይስተውዕል ኣብ ግዜ ቀውዒ ግን ቅድም ነቲ ክርዳድ እጸድዎ በብንድኣቲ ከዓ እሰድዎ ብሓዊ ከዓ ኣንድድዎ ክብሎ እዩ። እዚ እቲ መወዳእታ ንስሓ እንተተሓሲብናዮ ነቲ ዝተረኸብና ናይ ምሕረት ኣፍደገ እንተዘይተጠቒምናሉ ኣብ መወዳእታ ዝመጽእ ፍርዲ ካብ ዝኸም ዝሰውረና ሓሳበይ ከም ሓሳባትኩም ኣይኮነን፣ መገድታተይ ከም መገድታትኩም ኣይኮነን። ጎይታ ኢየሱስ ክርስቶስ ነዚ ግብሪ ዝምህረና
ወንጌላዊ ቅዱስ ሉቃስ ኣብ ዝፀሓፎ ምዕራፍ 9 ኣብ 51 ጀሚሩ ኣብ ድርዕ ዕገቱ ንደቀ መዛሙርቱ ከዳልውሉ ኣብ ሰማርያ ልኢኹ። ሰብ ሰማርያ ግን ኢየሩሳሌም ዝኸይድ ተደኣ ኮይኑ በዚ ሓልፍ ኢሎም መገዲ ዓፅለሙ። ሽዑ ሃዋርያት ያዕቆብን ዮሃንስን ንጎይቶኦም ብሰማርያ ምሕላፍ ምስ ከለዎ ንሰማርያ ኣቡይ ካብ ሰማያዊ እና እንስሳት ቀደልና ሰብ ኣምላኽ ግን ፍጹም ኣምላኽ ፍጹም ሕረት ኣገብር። ስለዚ ንጎይቶኦም ክጣበቁ እብልዮምን ብሰማርያ ብሓዊ ጌርና እንስሳት ቀደልና ንትገብሮ ንዝደለኻ መሰነይታ ስለድልየሉ ኤልያስ ቅድሚ ሕጂ ብሓዊ ደቁ ሰባት ኣጥፊኡ ነይሩ እሞ ሕጂ ከዓ ንሰማርያ ብሓዊ ከነድዳስ ፈቀደልና። እቲ ጽቡቕ ነገር ዘይፍቓድ ጎይቶኦም ሓንቲ ዘይሰርሑ ምዃኑ ነዚ ከዓ ክንላማመዶ ይግባእ። ክርዳድ ኢሎም እውን ክርዳድ ስለ ዝኾነ ኢሎም ኣልዕል ኣቢሎም ክምሕዎ ኣይደልዩ። ክርዳድ ክምሑ ፍቐደልና እዮም ኢሎም ፍቓድ ጎይቶኦም ዘለለዩ ነይሩ። ስለዚ ጎይታ ኢየሱስ ግና ካበየናይ መንፈስ ምዃንኩም ኣይትፈልጡን። ወዲ ሰብ ዝጠፍዐ ከድሕን እምበር ከጥፍእ ኣይመፅን። ስለዚ ካበየናይ መንፈስ ምዃንኩም ኣይትፈልጡን ኢኹም። ሰብ ሰማርያ ተነሲሖም ኣብ ሕይወት ክመፁ ኣብ ጽድቂ ክመፁ ዘለኣለማዊ ርስቲ ክወርሱ እምበር ንሰብ ሰማርያ ከጥፍእ ኣይመጻኹም፣ ንሓጥኣን ከጥፍእ ኣይመጻኹም። ኣነ ዝመጻኹሉ ንሓጥኣን ናብ ንስሓ መልስ እዩ። ካብቶም ንስሓ ዘየድልዮም ብኢድ ሰባት ብሓደ ዝንሳሕ ሓድእ ኣብ መንግስቲ ኣምላኽ ዓብዪ ሓጎስ ይኸውን። ስለዚ ንሰብ ሰማርያ ንሄልኩም ብንስሓ ናብ ጽድቂ ኣምፅኦም እምበር ንሰብ ሰማርያ ብሓዊ ክቀዝፍዎም ተልእኾኩም እዚ ኣይኮነን። ስለዚ ሐዋርያ ቅዱስ ጳውሎስ እዚ ኩሉ ብሰንበበ ዝሰምዐ መንፈስ ቅዱስ ምስ መልአ ኣምላኽ ንምህናፅ እምበር ንምፍራስ ዝኸውን ስልጣን ኣይሃበና። ብቃላት እግዚአብሔር ዝተመስገነ ይኹን። ክሳብ ግዜ ቀውዒ ሓንሳብ ይስጡ። ክሳብ ግዜ ቀውዒ ሓንሳብ ይጽንሑ ክርዳድ ክትምሑ ክትብሉስ ስርናይ ከይትልግሙ ክሳብ ግዜ ቀውዒ ክርዳድ ናይ እቲ ተመሳሳልነት ናይ ስርናይን ክርዳድን ቅዱሳን ኣቦታት ቤተክርስቲያን ክተርጉሞ ከለዉ ነቲ ጽቡቕ መሲልና ኣብ ሕይወትና ንቐምጦ ነቲ ጽቡቕ መሲልና እነዘውትሮ ኣብ ቅድሚ ኣምላኽ ዘይጽቡቕ ንዓና ዝጐድእ ተግባራትን ባህርያትን ንብረትን ከይተረፈ ንሕና ስርናይ እናመሰለና ክርዳድ እንጥቀመሉ፣ ንሕና ስርናይ እናመሰለና ክርዳድ እንዛረበሉ፣ ንሕና ስርናይ እናመሰለና ብዙሕ ንዓና ዝጐድእ ቀሪቡን ንኸዝነሉ መገድታት ብዙሕ መገዲ ስለ ዘሎ ነዚ ተምህረና ኢሉ ስርናይን ክርዳድን ተመሳሰልቲ እዮም። ክሳብ መዓስ ክሳብ ጉንቦ ዘውፅኡ። ስለዚ ንሰብ ቅንዕቲ ትመስሎ መገዲ ኣላ መወዳእታ ግን ክፍዓል ብደብረሰላም። ስለዚ ኩሉ ሰብ ውፅኢቱ ሕማቕ ምዃኑ እንተዝፈልጥ ሕማቕ ኣይምሰርሖን። ውፅኢቱ ከይረኣየ ግን ጽቡቕ መሲልዎ ሕማቕ ይሰርሕ። ዝተሰርሐ ውፅኢት ምስ ወፀ ግን መምለሲ ይሰኣኑ። ስለዚኦም ቅዱሳን ኣቦታትና ቅድሚ ምዝላልካስ ኣበይ ከም ትዓልም ፍለጥ። ጉልበት ኣለኒ ሓይሊ ኣለኒ ኢልካ ኣይትዝለል። ቅድሚ ምዝላልካ ግን ኣበይ ከም ትዓልም ነቲ ትዘሎ ዘለኻ ሩባ ነቲ ትዘሎ ዘለኻ ቁርባ ነቲ ትዘሎ ዘለኻ ተቆርባ እቲ ዘሎ ዓቕሚ ምህላውካን ዘይምህላውካን ቅድም ኣረጋግፅ፣ ቅድም ማስተውዕል። ስለዚ ክሳብ ግዜ ቆውዒ ስርናይን ክርዳድን ሓንሳብ በቃላት እግዚአብሔር የተመስገነ ይሁን። ስለ ስጋት ጊዜ ቀውዒ አገልገልቱ ነቢያት ሐዋርያት ቅዱሳን ክሳብ ዝግረሙ ምጻር ክሳብ ዝስእንዎ ዝዕገስ ዕዱስ ኣምላኽ ይዘሉ።
يارمن كما زي يسمع يا ولدي كما زي يهدي كم زي يسمع سقيل كم زي يعكس ስለዚህ ኣብ ትንቢት ሕዝቅኤል ኣብ ዙርያ መቅደሱ ምስ መፀ ኣብ ከባቢ ናይት ቀፅሪ ናይት ቤተ መቅደስ ብዙሕ ፅቡቕ ኣይረአየን። ስለዚ ነቢ ሕዝቅኤል ኣብ ቤትካ ከምዚ እናተገብረ ቀጥኻ ከምዚ እናተገብረ ስቕ ኢልካ ትርኢ ንኣምላኽካ ኣብ ቅዱስ ቦታ ክሰት እናተሰርሐ ምስ ነሮ እንታይ ኢልዎ ነቢ ሕዝቅኤል ኣብቲ ውሽጢ ሞቶም ኣብ ሕዝቅኤል ይረኽብ። ስለዚ ኣብ ውሽጢ ምስ ኣትወ ነቢ ሕዝቅኤል ዝረኣዮ ራእይ እንታይ እዩ? ነቲ ህዝቢ ንኣምላኽ ዘምልኹ ዘለዉ እናመስሎም ነቲ መቕደስ ኣምላኽ ነቲ ታቦት ዝባኖም ሂቦም ንፀሓይ ዝሰግዱ 17 ሰባት ኣውፅኦም እዩ። ብዑ ተገሪሙ ክፍኣ ናይ ደቂ ሰባትን ምሕረት ኣምላኽን እዩ። ስለዚ እዚ ርእስቲ እዚ ምሕረት ኣምላኽን ፍርዲ ኣምላኽን ብማዕረ ዝሓዘ ኣርእስቲ እዩ። ክሳብ ግዜ ቀውዒ ዋንሳ ክሳብ ግዜ ቀውዒ ክንስሑ እዮም። ተነሲሖም እቶም ጻድቃን ኃጥኣን ክኾኑ ይኽእሉ እዮም። እቶም ርኩሳን ንስሓ ቅዱሳን ክኾኑ ይኽእሉ እዮም። እቶም ዘይነጽሑ ብንስሓ ክጸልዩ ይኽእሉ እዮም። እቶም ሕጂ ውሉድ ኣምላኽ ዘይኮኑ ጽባሕ ውሉድ ኣምላኽ ክኾኑ እዮም እሞ ክሳብ ግዜ ቀውዒ ክዕገስ ተርጉመልና ምስ በልዎ እንታይ ቀውዒ ተርጉመልና ምስ በልዎ እቶም ጽቡቕ ዝዘርእ ክርስቶስ ወልዲ እግዚኣብሔር እዩ። እቶም ስርናይ ተባሂሎም ዘለዉ ከዓ ውሉድ ጻድቃን እዩ። እቲ ክርዳድ ዝዘርእ ዲያብሎስ እዮም ዲያብሎስ እዩ። እቶም ክርዳድ ተባሂሎም ዘለዉ ከዓ ንሕጊ እግዚኣብሔር ዝባኖም ሂቦም ኣንጻር እግዚኣብሔር ሙሉእ ህይወቶም ዝነብሩ እዮም። ቀውዒ ዝተባሃለ ከዓ መወዳእታ ዓለም ዓፃዶ ዝተባሃሉ ከዓ መላእኽቲ እዮም ምስ በለ እቲ ሰምዕ ዕዝኒ ዘላቶ ይስማ። ስለዚ ፈጣሪና ንንስሓ ዝኸውን ግዜ ካብ ክርዳድ ናብ ስርናይ እንልወጠሉ ካብ ርክሰት ናብ ቅድስና እንልወጠሉ ካብ ረሲእነት ናብ ጽድቂ እንልወጠሉ እኹል ዝኾነ ናይ ንስሓ ግዜ ብምሕረቱ ስለ ዝስራዓልናን ዝመደበልናን ናይ ባህር ምስጋና ይብፃሕዮ። እቲ ተሰሪዕልና ዘሎ ግዜ ከዓ ብንስሓ ከባድ ኣምላኽ እንጥቀመሉ እግዚኣብሔር ዘስተውዕሉ እምሮ ይሃበና። ጽኒዕኩም ስለ ዝስማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላት እግዚኣብሔር ዝተመስገነ ይኹን። እምነት
Amen.
كمي حديثكم كمي فيتكم لهم أبدا فلالي وتاكم مرخب زهام تكاتاتلو زلفتكم أبوتاتن أديتاتن أخواتن حاتن كمي كنكم سلام ديابير أملاخنا أبززل لكم وإنساحكم سمارينا سماري ملاك تتقبل ديابير أملاخنا يقبللنا نبونا أبوي مدتارما مهارنا على حيوت يسمعنا أجمن تعلنا يهبلنا ساقوعي بحاد يعبيو زبل أرسي أميرمنا أو عنتايو زل عنتايو كم عصالون عنتايو كله نميرمنا يمو كدو قوعي أفرخ بسرح عند عقوين تدخلي المقوعي محرسان له سهايا له زرعان له وشيان له زتفعل عليه نقر له أمو نحنا دما كلمة بيتا نمسو كلمة بيتا نعين عفون كابز عالم زي ملعانو دما قبرو زقبعنا قبل يما لنا ايو كان مالك ودلنا تولد ما كمل سنة توحيدنا زلو نخميمو زيابير ودلنا نملعلو نقانا نتغافلو يقبلنا يما قبلو يقبلنا كلهم ابتفال عليه وتعهم كل لهم طبعا إسعاد لهم أبزقنا ساعات أبزقنا معلتي رحيبنا في تبعكم قبلوا تخليكم مو كدبوا لنا تخليكم ولا قام كنت ندليو ببزعي بحوار تدين معنا ቤተክርስቲያን ሁሉ ጊዜ እንታይ ትገብራላ ስራሓት ትገብራላ ግን አምላክ ይሁን አገልግሎት ደው አይበለን አለሞ ንሕና ድማ እዚ ዘሎ ኩነታት ይስሓይ የድልየና ቁርባን የድልየና ኣብ እግዚአብሔር አምላክ ድማ ምቕራብ የድልየና እሞ ንሕና ናትኩም ኢና ዝብየት ናትኩም እዩ እግዚአብሔር ድማ ንንስሓ ዝኸውን ዕድመ ሂብና ኣለሞ ንጠቕመሉ ከምኡውን ዝያዳ ኣብዚ እዋን እዚ ንሕና ጸሎት ዘድልየና እዩ ኮረና ንሽገደልና ላይ ድማ ኣብ ሃገርና መንእሽ እንታይ መፂኡ ኣንበጣ ድማ መፂኡ ኣብ አንበጣ ዝኸፍአ ድማ ኣብ ጎረቤት ሃገር ድማ እንታይ ንሰምዕ ዘለና ኩናት ተላዒሉ ድማ ንሰማዕ ኩናት ወይ መግለፂ የብሉን ወትበልዕ አንፀ ይርስ እኩብ ይብትን ደም የፍስስ ስድራ ቤት ይብትን ቆልዑ የዘፍትን ነገር ኩናት ሰለስተ ቃላት ባላተሎ ግን ክፍኣቱ ግን
እቶም መራሕቲ የማን ብፀጋም ናብ ኩናት ዝመርሑ ዘለዉ ናብ ሰላም በፆም ክመርሑ ኮፍ ኢሎም ክዝትዩ ኮፍ ኢሎም ድማ ፀገሞም ክፈትሑ እግዚአብሔር ልቦም ከንከፍ ክብለው ምክንያቱ እቶም ኣብ ላዕሊ ዘለዉ ጽባሕ ገለ ተኾነ ደቀም ሕጆም ክኸዱ እዮም ኣብ ወፃኢ ኣሎ ገንዘብ ዝፀገም የብሎምን እቲ ጠምዩ ዝሓደ ዓሪቑ ዝነብር ፀቢቡ ዘይፈልጥ ሕጂ እውን ወድድኻ እንታይ እሲኡ ክኸውን እቲ ግፍኡ ክድፋእ ሕጂ እውን ክንፅሊ ይግባአና መቸም ኣብዚ መራኸቡ ብዙሕ ኒኻ ትሰምዕ ግን እቲ ዘድልየና ንስማ እምበር ኣብዚ ገዛ እዚ ሓውና ነደደ ከሎ ኣብ ዝኾና ስእልና እንድሕር ርኢናዮ እሱ ምስ ወድእ ናብኡ ክሰግር ናብዚ ክሰግር እቲ ዕላል ንሰምዖ ዘለና ግና ሕራይ ኮኑ ዳርጋ ካብ ብዙሓት ትሰምዕ ዓገር እንስሳ ክነታ ከለዋ ከመን ፍጡራት ስለዝኾና ማዕወረደ ኣይት ደቅስ ጎረቤትካ እግዚአብሔር ጥዑም ይስማና እግዚአብሔር ይለውጠና ያ ጸሎት ጥራሕ ምክንያቱም እዞም ክልተ ደቂ ሓደ ሃገር ኩናት ገጥሞም ዘለዉ ዋላት ሓደ ተተዓወተ ዓወዲ ኣይኮነ ናይ ኩሎም ሞት እዩ ሰባት ፊኻ መን ይኽዕወት ነው ዓውኻ ቀቲልካ ሓትኻ ቀቲልካ ወይ ድማ ውልካ ጥፊኻ ስመኒት ተዓዋት ይኸውን መወዳእቱ እንታይ እዩ ኪሳራ እግዚአብሔር ኣምላኽ ነቶም ኣብ መሪሕነት ዘለዉ ሕዱን ልቦም ይረንከፍ ከምቲ ብቐዳማይ ኣቦና ፕሮሰስቶም ኣብ መጽሓፍ ምሳሌ ምዕራፍ 10 ልቢ ንጉስቲ ኣብ ቅድሚ ኣምላኽ ከም ውሓዚ መስኖ እዩ ዝበሎ ማይ መስኖታ እዩ ናብ ዝደለኻዮ ይኸይድ እሞ እግዚኣብሔር ነቲ ልቢ እንድሕር ተንኪፍዎ ድማ ሳቶም ዝደለይዎ ዘይኮነስ እግዚኣብሔር ብዝደለዮ ክኸዱን ኣብ ክንዲ ንኹናት ብሰላም ኣብ ክንዲ ነውቀት ኣገልግል ድማ ፍቕሪ ሓስቡ ይኽእሉ እዮም እሞ ኣጸቢቕና ክንጽሊ ይግባአና እቶም ዝሞቱ ዘለዉ እግዚአብሔር ነፍሲ ዕረፍቲ ይሃቦም ሓቂ ቆሰሉ ክህሉ ይኽእሉ እዮም እግዚአብሔር ቁስሎ ብለኒ ሓት ካብ ንብረቶም ዝወፁ ሓት ካብ መናባብዖም ተማዛብሉ ድማ በረኻ ፋሕዝኦም ድማ ኣለዉ እግዚአብሔር ግን ኣብ በረኻ መፅላ ኣለዉ ሰለስተ ካምፒ ኣብ ትግራይ ዘለሞ ንርአዮ ህዝብና ጎልጎል ዘለና ይኽእል እግዚአብሔር ግን ዝወሰደ ሲሞ ድማ ኣብቲ ዘለዎ ሁሉ እግዚአብሔር ኣምላኽና ምስጋና ይብፅሓዮ ሓንቲ ኣዴና ስማ ክተቅደድለት ገባለ ሰናይ ናይ መስቀል መትሓዚ ናይ ዓበይቲ መስቀል ኣምፅኣ ኣላ እሞ እግዚአብሔር ኣምላኽና ኣብ ዓንዲ ወርቁ ይፅሓፈንኪ ኩልኩም ባኹም ሽርኩም መምፅዓኹም ተፍሉ ዘለኹም ኣብ ዘለኹም መኾንኩም ዋላ ኣጋሩም ተነይ መፀ ንስኻትኩም ግና ንሓልየት ቤተክርስቲያን ሓቢርኩም ኩልኩም ብኡኹም ትገብሩ ዘለኹም ድማ እግዚአብሔር ዘላልኩም እሞ ይተክኣልኩም ዝውሃብ ኣይኽልኣኹም ኣብ ዓንዲ ወርቁ ድማ ይፅሓፈልኩም ስለኩሉ እግዚአብሔር ኣምላኽና ምስጋና ይብፅሓዮ ሓውና ደጠረት ሰማዕኒ ተሊኻ መልእኽቲ ተሊኻ ምፃ ኣብ ምዕፃውና እዩ ስለዝወዳእና ኣብ ኦፊስ ተሊኻ ናብ ዝምፃ كم يحدكم لحظة أنهم كما لهم نشتري حبيت على أن يتمت سبت ظهر اليوم إذا كنا يتمت سبت قدام مع عصر تجمير شيء دام سنبت كان شيء لكن ما له تجي أنتم دركنا شيء أبغى يدلهم لا يسمعوا درسهم كذا تقولون هذا لا تقول وانا اسمهم كوب برسالهم نتم ولا تمام أقل دون حق زبون ساتم كل جزء ما فيه بداية مستوى كذا هرفوا هرلو حنا مع ساعات مش حال عندي وان ذكرنا أتجاه الفارق
ተከባድ አይኮንም ዋሕዳራ ክንቆልዑ ዳተረፊ ኩላ ተበዝሓለሞ እተሓጋገዝ ንጠቂጠቕመና እዩ ሕጂ ዘለና ይዋን ብዘይ ኣምላኽ ብዘይ ፍርሃት ኣምላኽ ካልሓንቲ ክንገብር ኣይንኽእል ኢና ተስፋና ንሳ ክንቆልዑ መሰረት ነትዞም ሎሚያ ሎሚ ምስ መገልገልቲ ኮይና እንተዳ ዘይተሓጋጊዝና ብሓንኮ እቶም ደቅና ምሳና ኣለዉ ኣይንሃና ከምዚ ኣብ ናብ ዘይመመር ጌታ ዘለና ንደቅና ባዕልና እግዚኣብሔር ሲ ክንሰርሖም ይብና ከመይ መንገድታት ገዞም ነቲ ፍፃም እዚ ንእሽቶ ከሎ መንገዲ ኣላሕራት የስካዮም ካብኣብ ዓበዩ ሃይላላቁስ እዩ ስለዚ ቁፅሪ እንዳኮሩ ይኸውሉ ስለዚ ጎድቶም ኣገልገልቲ ቤት ትምህርቲ ሰንበት ሓደራኹም ክብለል እየ እዚኣ መመሊስ ሰንበት ሰንበት ዘግማ ኢና ቀዳም ካብ ሰዓት 10 ጀሚሮም ሙሉእ መዓልቲ ቀዳም ኣለዉ ሰንበት ድማ ቅዳሴ በብዕድሚኦም ወቶም ክላሶም ተከታተልዎም ሓደራ በጃኻትኩም ንተሓጋገዝ ሰላም ከመይ ሓሊልኩም ከመይ ኢልኩም ከመይ ቀኒኹም እግዚአብሔር ይመስገን ይሁን ሓንቲ ኣደ ኣብ ዘለዎ ዝተቐበላ መስርሒ ቤተክርስትያንን 5 ትምህርቲ ናይ ዕሽር 30 ናይ ወርሓዊ ቃልን 30 ጠቕላላ 560 ኣብ ኦንላይን ዝመፀና ዝሰምዑ እዚ ሓደ ስድራቤት ናይ ወርሓዊ ክፍሊት ብኦም ሞባይሎም 70,000 ሓደ ሓውና ናይ ሓደ ወርሒ ሞርጌጅ ናይ 220 100,000 ሓደ ስድራቤት ናይ ወርሓዊ ክፍሊትን ናይ ወርሓዊ ሞርጌጅን ናይ 250 ሕጂውን 200,000 ሓደ ሓውና ናይ ሓደ ወርሒ ሞርጌጅ ናይ 220 ክፍሊት ኢሉ 100,000 ሓደ ሓውና ሞባይሉ 25,000 ሓንቲ ሓፍትና ናይ ሓደ ወርሒ ሞርጌጅ ናይ 220 ኢላ 100,000 ሓደ ሓውና ናይ ወርሓዊ ክፍሊትን ሞባይል ኢሉ 60,000 ሓንቲ ስድራቤት ናይ ወርሓዊ ክፍሊትን ከምኡውን ናይ ሓደ ወርሒ ሞርጌጅ ናይ 220 لا 150,000 هذا حاولنا موائلو 100,000 عند حفتنا 10 لا كده 24,000 عند حفتنا 10 لا 25 عند حفتنا وحاول كفلت إلى 25 حفتنا أنجون وحاول كفلت إلى 25 أرزي أونلاين مالتيم شنطة 295 ቀዳማይ ዝሓለፈ ሰሙን ክዛረብ ከለኹስ ብዙሕ ሰብ ኣይሰምዓን እሞ ናይ ማሕበር ተስፋ ዝሓለፈ ሰሙን ጥቅምቲ ወርሒ ዝገብሮ ወይ ኣብ ዝተፈላለየ ግዜ ዝገብሮ ናይ ቁርሲ መተካእታ የለን ባዕልና ዋፅን ሰደዶ ናይ ዝሓለፈ ሰሙን 900 ቅርሺ መፂና ከምኡውን ትማሊ መቸ ገዛ ትሪእዎ ኣለኹም ዋላቶ ኦፊሳትና ፅቡቅ ኮይኑ ረኺብናዮ أحوالنا محبر تسفى وماما تسفى توديبا متين كاستاويلا يبحكي زبير أسقطني هابكن يبحك هاتسوبوك يكن إنسان يكن كالوتو أبسي مسرحنا يبتاسم زبوا الساعة وزلوا بجحات أحواتنا له ونقولهم زبير زوجتو زوجيهم الله أسقطني هابكن أنتي لو عند خمس افتحوا عند عدد ما فتحت إلى 25 هذا السدرابيت زحل سنبت موبايل لهم من مدهاني على ميلهم
ሰለስተ ቅርሺ ሓንቲ ሓፍትና ናይ ማሕበር ተስፋን ሞባይልና 200 ቅርሺ ሓደ ኣቦ ዕሽብሎም 200 ቅርሺ ሓደ ሓድሽ ኣባል ቤተክርስቲያንና ንሽዱሽተ ወርሒ ናይ ኣባልነት ክፍሊትን ናይ ሞዴል ክፍሊት ናይቲ 2020 ማለት እዩ ጠቅላላ 900 ቅርሺ ሓደ ሓውና ናይ መጽሓፍ ናይ ቤት ትምህርቲ ሰንበት ናይ ደቁን ሞባይሉ ጠቅላላ 100 ቅርሺ ሓደ ኣቦ ናይ መጽሓፍ ኢሎም 100 ቅርሺ ሓደ ሓውና ናይ ሎም ደፍተሮም ማለት እዩ ሞባይሉ 100 ቅርሺ ሓደ ስድራ ቤት ሞባይሎም 200 ቅርሺ ሓደ ስድራ ቤት ሞባይል ናይ መድሃኔ ኣለምን ናይ ቅዱስ ድንግል ማርያም ኢሎም 100 ቅርሺ ሓንቲ ሓፍትና ዕሽልና 50 ቅርሺ ከምኡውን ናይ ማሕበር ተስፋይላ 80 ቅርሺ ጠቅላላ 130 ቅርሺ ሓንቲ ኣደ ናይ ወርሓዊ ክፍሊትን ናይ ሞባይል ኢለን ጠቅላላ 350 ቅርሺ ሓንቲ ኣደ ካብ ሎም ዝተቐበላ ዕሽርን ሞባይል ኢለን 100 ቅርሺ ከምኡውን ሓንቲ ኣደ ሞባይልን ዕሽርን 100 ቅርሺ ክልቲአን ካብተን ሎም ካብ ዝተቐበላ ማለት እዩ ሓንቲ ኣደ ሞባይልን 20 ቅርሺ ሓደ ስድራ ቤት መድሃኔ ኣለም ስድራ ቤት መድሃኔ ኣለም ደቆም ኣብ ቤት ትምህርቲ ሰንበት ተገልግል ሓገዝ ንቤተክርስቲያን መስርሒ ኢሎም 5,000 ቅርሺ ካልእ ኣብ ሎስ አንጀለስ ዘላ ጓሎም ከዓ ሓገዝ ኢላ 200 ቅርሺ ኣዲአን ከዓ ናይ ማሕበር ተስፋ ኢለን 120 ቅርሺ ጠቅላላ 5,320 ቅርሺ ካብዞም ሎም ዝተቐበሉ ሓደ ስድራ 20 ቅርሺ ካብዘን ሎሚ ዝተቐበላ ሓንቲ ኣደ ኣዘንበብኳ ማለት እዩ 560 ቅርሺ ማለት እዩ ካብዘን ሎሚ ዝተቐበሉ ሓንቲ ሓፍትና ናይ መብፃዕ ኢላ 100 ቅርሺ ሂቦምና ኣለዉ የኣሚርና እግዚአብሔር ዘብደልኩሞ ይበላልኩም ሓደ ኣቦ ሞባይሎም 55 ቅርሺ ሕጂ ኣብ ኢደ ይሃብሉ ማለት እዩ ብሰንበት ይግበረልና
زعلني معكم مثل ما يعرفون أهلنا في الإسلام وتعالى كتابنا نزلنا معنا معنا كل العسل فنزلنا معنا كل نزلنا معنا نزلنا معنا نزلنا معنا كل نزلنا معنا نزلنا معنا نزلنا معنا كل شيء يا
نحن بدنا نتحدث መንግስትን ኃይል ክብርን ዘላለማዊ ማመን ወለና ተማሪያ እና ክብር የተባለ ሰላም ፈጥሩ እና ለግል ምስጋና ለግል እግዚአብሔር በተሰራው ሰላም ለቅዶ ሰላም ለዘለለ በማሰብ ሁሉ በግቡ ለዘጋቢያ ለተዛረው ወደስደስ ያላ አገለና ወደ ተዘዘ ሰላም አደረገ